መስቲያት ቤትና ሰላም ከመይ ትውዕሉ ክብራት ተኸታተልትና ብግብረ ሽበራዊ መጥቃዕቲ ህግደፍ ዝተቐትለ ይብራህ ኣፈወርቂ ትማሊ ዕለት 14 ግንቦት 2024 ሓመድ ኣዳም ኣብ እስራኤል ምስ ለበሰ ንምሸቱ ኣብ ማዕከናት ዜና ዝነጥፉ ኤርትራውያን ብናይ ሓባር ወፍሪ ንስድራ ቤት ንምሕጋዝ ብዝገበርዎ ጎስጓስ ኣብ ዶነር ቦክስ ጥራሕ ኣብ ውሽጢ ሒደ ሰዓታት ልዕሊ 136,000 ዶላር ተዋፅ እዩ። እቲ ናይ ሓገዝ ምእካብ መስርሕ ብዘይካ ብዶነር ቦክስ ብከም ፔይፓልን ካልእ እውን ይኸይል ስለ ዝነበረ እቲ ክሳብ ሕጂ ተዋፅኡ ዘሎ ካብቲ ዝጠቐስናዮ ቁፅሪ ዝዛየደ ከም ዝኾነ ርዱ እዩ። ምክንያቱ ልዕሊ 136,000 ኣብ ዶነር ቦክስ ጥራሕ እዩ ተወፊዩ ዘሎ። እቲ ሓገዝ ገና ቀጻሊ እዩ። እቶም ገና ክሳብ ሕጂ ዘይሰማዕኩም ኣብ መውሃቢ ርእቶ ናይዚ ቪድዮ ሊንክ ተቐሚጡ ኣሎ። እጃምኩም ከተበርክቱ ትኽእሉ ኢኹም። ኣብ ዶነር ቦክስ ክሳብ ሕጂ ተኣኪቡ ዘሎ ገንዘብ ብኣስታት 1554 ሰባት ዝተወፈየ እዩ። በቲ ጭካነ ዝመልኦ ባርባራዊ ቅትለት ዝሰንበደን ዝተቆጥዐን ህዝቢ ንበዓልቲ ቤቱን ደቁን ንመጻኢ ከይተሰከፉ ክነብርሉ ዝኽእሉ ባይታ ኣብ ምጥጣሕ ይረባረብ ኣሎ። ትማሊ ኣብ ዝተኻየደ ስነ ስርዓት ቀብሪ ይብራህ ኣፈወርቂ ኣባላት ቤተሰቡ ኣዕርኽቱ መቓልስቱ መራሕቲ ሃይማኖትን በቲ ተረኽቦ ዝሰንበዱ ካልኦት ኤርትራውያንን ወፃእተኛታትን ተረኺቦም ናይቲ ሓዘን ተኻፈልቲ ኮይኖም ነይሮም። እዚ ብቓፃ ከይሓሰቦ ህይወቱ ዝሰኣነ መንእሰይ ንልቢ ብዙሓን ተንኪፉ ሓሊፉ ኣሎ። ፈፀምቲ ናይዚ ጨካን ኣረሚናዊ ግፍዒ ከዓ ብዝቐልጠፈ ሕጋዊ ፍርዶም ክቕበሉ ኩሉ ዝጠልቦ ዘሎ ጉዳይ እዩ። ብከምዚ መልክዕ ሃገራውነቶም ክገልፁ ዝፍትኑ ድሑራት እቲ ተግባር ስራሕ ግብረ ሽበራ እምበር ኣብ ውልቀ ሰብ ዝፍፀም ናይ ጉጅለ ቃፃ ሃገራውነት ኮይኑ ከምዘይፈልጥ ክንነግሮም ንደሊ። እዚ ከምዚ ኢሉ እንከሎ ብፍላይ ኣብ ስደት ኣብ ፈቐዶ መዘናግዒ ማእከላትን ህዝቢ ዝግልገለሎም ቦታታትን ኤርትራውያን ዘለዎም ፍልሊ ምፅዋር ስኢኖም ናብ ኣምባጋሮ ክኣትዉ ልሙድ እናኾነ ይመፅእ ኣሎ። መዓስ እዚ ጥራሕ ኣብ ናይ ሓጎስ መዓልቲ ኣብ መዓልቲ መርዓ ከይተረፈ ብጠራሙስ ምጭዳድን ንመርዓውቲ ከይተረፈ ኣብ ክቡር ዕለቶም ምህራምን እውን ብተደጋጋሚ ይረአ ኣሎ። እዚ ኣብ ካልእ ሕብረተሰብ ደሊኻ ዘይትረኽቦ ተግባራት ኣብቶም ድሓን ዝኾነ ናይ ምክብባር ባህሊ ኣለና ንብል ሕብረተሰብ ክፍፀም እንከሎ ዘየሰንብድ ኣይኮነን። ኣብ ከም በዓል ኣዲስ ኣበባ ኣብቲ ሎሚ ብዙሓት መርዐኦም ክሕልፍሉ ዝመርፅዎ ከተማ ኤርትራውያን ኣብ ዕለተ መርዓ ክፋግኡ ምርኣይ ተለሚዱ ኣሎ። ጠንቂ ናይዚ ኩሉ መስተኳ እንትኾነ ውድቀት ናይቲ ወለዶ እውን ዘመልክት ዝሕዝን ፍጻሜ እዩ። ድሓን ኣለኹ ኢሎም ፃዕዳ ክዳውንቶም ዝለበሱ ካብ ዓዲ ዝመፁ ዓበይቲ ወለዲ በዚ መፂኡ ዘይተባህለ ጠራሙዝን ወናብርን ብልዕሊኦም ክሓልፍን ስሒትዎም ክስበርን ክትርኢ ኣመናት ስንብድ። ቀደም ኣብ ሃገርና መንእሰያት ብኸበሮ ይሰሓሓቡ ኣቦጓይላ ደው የብሎም ሰባት ይዓርቅዎም ከም ዝነበሩ ንሰምዕ። እዚ ናይ ስደት ግን መን ምስ መን ይበኣስ ከም ዘሎ ብዘይርዳእካ ኣገባብ ኩሉ እዩ ናብ ኩሉ ኣንፈት ዝረኸቦ ኣልዒሉ ዝድርቢ ሳዕበይኑ ከዓ ምፍሳስ ደም ይኸውን ኣሎ። ማሕበራውን ፖለቲካውን ህይወት ኤርትራውያን ዝተሓዋወሰ ስለ ዝኾነ ኩሉ መመንገዱ ክኸይድ መሪፁ ስለ ዘሎ ብገለ ኣጋጣሚ ምትሕውዋስን ተመፂኡ ቀልጢፉ ናብ ባእስን ዕግርግርን ይምዕብል። ካብኡ ዝገደዲ ከዓ ከምዚ ሕጂ ኣብ እስራኤል ንሪኦ ዘለና ክሳብ ናብ ህይወት ሰብ ምሕላፉን ይበፅሕ። እታ መሬታን ህዝባን ንእሽተይን ውሕድን ዝኾነት ሃገር እታ ነፃነተይ ብመስዋእተይ ረኺበ ኢላ ትሕበን ሃገር ድኣ እንታይ ረኺብዋ እዩ ህዝባ ኣብ መላዕ ዓለም ንሓድሕዶም ዝተሃነኸቱ ዘለዉ እንተልና መልሱ ንህይወትና ፈትሽና ክንረኽቦ ንኽእል ኢና። እቲ ዝሕዝን ኤርትራዊ ምስ ካልእ ዜጋ ሳሕቲ እንተዘይኮይኑ ፈፂሙ ሰላማዊ እዩ። ኣብ ሓዉ ግን በዚ መፂኡ ዘይበልካዮ ጭካነን ሕረነን የርኢ። ነዚ እቶም ንነብረሎም ዘለና ኣህዛብ ኣፀቢቖም ይፈልጥዎ እዮም። ኣብ ኡጋንዳ በሎ ኣብ ኣዲስ ኣበባ ኣብ እስራኤል ኪድ ወላ ኣብ ሱዳን ኣብ መዘናግዒ ቦታታት ባእስን ተተላዒሉ ቀዳማይ ጥርጥራት ኤርትራውያን እዮም። በዚ ዘለና ጠባይ ዓለም ሰኪሓትልና ኣላ። ስለዚ እቲ ሕማቕ ባህርና ንርኣዮ። ንሕና ኮ ኤርትራውያን ኢና ኢልና ኣብ ትምክሕቲ ጥራሕ ኣይንንበር፣ ነታ ሃዊኽናያ ዘለና ዓለም እውን ንሕሰበላ። ኣብ ጥምቀት፣ ኣብ መርዓ፣ ኣብ ቤተ ክርስትያን፣ ኣብ ፖለቲካዊ ኣኼባታት ኣበይ እሞ ዕግርግር ዘይንፈጥር። እታ ናይ ፅባሕ ኤርትራ ብሓቂ ኣዝያ ተፍርሓካ። ኩሉ ድዩ ተሓካሚ ናይ ስነ ልቦና ፀገም ክኸውን ወይ መን ንመን ኣርኣያ እናኾነ እዩ ክነብር የተሓሳስበካ? ኤርትራዊ ኣብ ዝተኣከቦ መዓስዩ ባእሲ ዝጅምር ኢልካ ምፅባይ ተለሚዱስ ሰብ እውን ኣእጋሮ ኣኪቡ ኣብ ገዝኡ ኮፍ ክሳብ ምባል
ሰኪሕሎ። ብዝኾነ እቲ ንመቓልስትኻ ከይረስዕካ ብሞራልን ብቁጠባን ምሕጋዝ እቲ ንኹር ዓሉ ክሳብ ሕጂ ዘይጠፍአ ልምድና እዩ እሞ ኣብ መላእ ዓለም ዝርከብ ደላይ ፍትሒ በቲ ትማሊ ምሸት ኣብ ማሕበራዊ መራኸቢታት ዘርኣዮ ምትሕግጋዝ ኣመና ዘኹርዕ እዩ። መስትያት ቤትና እውን በዛ ኣጋጣሚ ንኹሎም ወፈይቲ ካብ ልቢ ተመስግን። እቲ ናይ መወዳእታ ጸብጻብ በቶም ዝምልከቶም ኣካላት ክውሃብ እኳ እንተኾነ ክሳብ ሕጂ ተመዝጊቡ ዘሎ ናይ ወፈያ ዓወት ግን ኣዝዩ ዝሕብን እዩ። ኤርትራይ ኤርትራይ ክበኽየልኪ ካብ ማዕሙቕ ልበይ ልበይ ተሃዊፁ ተሸቢሩ ቐልበይ ረመፅ ሓውታትኪ ኣንደዶነን ጉዐይ ተስፋይ ተዳኺሙ ሓርበቶን ዓቕመይ ኤርትራይ ኤርትራይ ክበኽየልኪ ንባዓተይ ከውሕዝ ገድለይ ነዊሕ ነይሩ ንዓኺ ንኽሕዝ ምቖም ክብረት ኮንኪ ሰላም እተውሕስ ሓብሓቢት ንደቃ ንብዓቶም ትደርዝ ብሓጎስ መጎሳ ንባዳ ትብርዝ ኤርትራይ ኤርትራይ ክበኸልኪ በዛሎም ሰዓት ብሓዊ ተበሊዕኪ ብሽቆለ መዓት ትልለውለኺ ብረሃቢ ጥምየት ትሻቆጥለኺ ብጥሉል ስላዓት ሓለንጊ ዝምራኖም ምራን ቆርባዓት ሓናቕ ክሳድ ኣደራዕ ዝበናት ኣእዳዎም ሃስዩ ገዳፊ ስምብራት ሰብ ብዙሕ ምቁሓት ዳጎንቲ ብዙሓት ኤርትራይ ኤርትራይ ክበኽየልኪ ኣነንስ ካባኽን ድየ ብኣኺ ክሓስብ ሕዋሳተይ ነድየ ብኣኺ ኸስቈርቅር ህጣመይ ሰንቢደ ኣብ ቀላይ ዶኣትያ ኣብ ባሕሪ ዝሰወደ ውሕጅ ደወሲድዋ መንገዱ ዝሰለጠ ጥርሓ ዘትርፍ ሕብረታ ምስ ቀንጠጠ ኣሕሲሙ ዝድርቢ ኣብ ጎልጎል ዝተቕልጠ ኤርትራይ ኤርትራይ ክበኽየልኪ ብኽያተይ ኣምሪረ ንዓሰርተታት ዓመታት ውቅያኖስ ሰጊረ ሃለዋትኪ ክሓትት ውዒለ ሓዲረ ከመይ ኣላ ኽብል ሻፍጎተይ ኣብ ልበይ ቈጺረ ረሲዐኪ ዘይፈልጥ ተሲአ ኮፍ ኢለ ወትሩ ብኣኺ ክጸዊ ኤረይ ኤረይ ኢለ ኤርትራይ ኤርትራይ ክበኽየልኪ ብኽያተይ ኣምሪረ ትውሕጥዮለኺ ኩሉ ዝመረረ ትጐስሚዮለኺ ኩሉ ዝዓርዓረ ዓይበት ናይ ስቅያት ጋህሲ ዝጐሃረ ግራት መልኣከ ሞት ብደም ዝጸበረ ሽመኛ ኽርእሎ ጥንስኺ ኽደፍእ ትማል ዝተቖጽረ ንሕይወት ጸረ ኾይኑ ካባኺ ዝፈረ ንሕይወትኪ ምሕዩ ደቅኺ ዘቑረረ ውሕጅ ህልቅት ፈንዩ ኣእላፋት ዘንቈረ ሎሚ እኽሰሳሎ ብሕይወት እቲ ንሕይወት ጕድጓድ ዝፈሓረ ኤርትራይ ኤርትራይ ክበኽየልኪ ኤርትራ ናይ ኵልና ኣደ ገፋዒ በዚሑኪ ኵሉ ዘሻቦጠ ረጋጺ መልኣኪ ኣፈሙ ዝተሓንገጠ ወዮ ሰሓል ካራ ዘልዛሊ ብርንደ ዓመት ንኽሳድ ነእጋር እውን ቀፈደ መስዋቱ ኸቕርብ ኣብኡ ዘፍለጠ ሕሱም ኣባይ ካብ ማሕፀን ዘምለጠ እምበርዶ ኽትሰሪኺ ቆርበት ምስተቐደ
ኤርትራይ ኤርትራይ ክበኽየልኪ ኤርትራ ናይ ኩልና ኣዴ ንዑ ንዑ ንሕሰብ መፍትሒ እነደ ድሕሪ ደጊም እንታይ ከይመጸና ካብዚ ዝገደደ ድሕሪ ሞት ጥዕና ቕበጽ ከይከውን ናይ ኤርትራ ግደ ኣብ ዝሑል መግዛእቲ ኸይተኣቱ ዝበረደ ንኽድምና ኸይትምለስ ንሕና ኸይንዕደ ብርሃን ተጸቢናስ ጸላም ህልም ዘለ ጸላም ከይፍደ ንዑ ንዑ ምስ ልብና ንጸባጸብ ብነቲሕ መለኽቲ ከይንግጨብ ንዑ ንዑ ምስ ልብና ንጸባጸብ ንመግዛእቲ ኸይንዕሰብ ንዑ ንዑ ምስ ልብና ንጸባጸብ ንዘኽተማ ከይንቕሰብ ንዑ ንዑ ምስ ልብና ንጸባጸብ ልዕላውነት ኤርትራ ከይንቕለብ ንዑ ንዑ ምስ ልብና ንጸባጠብ ሓጢኣትና ኽሕጸብ ንዑ ንዑ ምስ ልብና ንጸባጸብ ምዘለዉ ኽንጽብጸብ ሰሎምን ንከኣሎ